ሰላም ሎማ አንቲ እንቶም ሻአተ ብሄራትና ኤርትራ መንን ይበሃሉ እንታይ ይኽደኑ ብሓንሳብ ኮይና ክንሪኦም ኢና ብሄረ ህዳርፕ አነ ብሄረይ ህዳርፕ እዩ አነ ትግሪኤ ትግረኻ ይሳረብ አካዳድናይ ከዓ ኩሉ ንትግራይ ይውክል ናራ አነ ናራ ይውክል ብሄረ ናራ ዓብይ ቁመቱ እስኪ ምገውርኒ አነ ብሄረ ዓፋር እየ ዓፋር አፍ ከባቢ ደንከል ደቡባዊ ቀይሕ ባሕሪ ንርከብ አግማል ከዓ ቀንዲ መለለይና እየን ብሄር ራሻይዳ ብሄረይ ራሻይዳ እዩ ቢለን ብሄረ ቢለን ከረን ጻዕዳ ቢቢብ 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 በዚይና ንፍለጥ ናተይ አካዳድና ከዓ ሳሆ ይውክል ሳሆ ብሄረ ሳሆ ኩናማ አነ ብሄረ ኩናማ እየ ፀጉረይ ክዳነይ ኩሉ ኩናማ ይውክል አነ እንታይ ብሄረ ገመቱ ትግርኛይ ብሄረይ ቁኖይ ክዳነይ ኩሉ ንትግርኛ ብሄር ይውክል